ملا عالم زعبي أرستي كفيت زلو بنيام جرماي لومي أبطر دي فرانس بزمزقبو أدناق عوت حزبن بعالت بيتون مقربون أبكة مسمرة قدنا حرنة وصيوم حقوسهم ككلسو أمسيوم نملا أزبير ترانكو حقوسنا ندابلنا نافت مدب كبلكم
ቢንያም ግርማይ ቢኒ ካብ ማእከልቶም ኣለና ዝብሉ ቮላቲስታ ብለኺሉ ወፂኡ ኣብ ዓለም ደሚቑ ኣድሚቕና ኣሎ ናይ ቢንያም ዓወት ካብ ሃገርና ኤርትራ ሓሊፉ ናይ ኣፍሪቃ ሓበን ኮይኑ እንሆ ድማ ፍረ ዓወቱ ብሓባር ንቋደስ ኣለና ብሕጅውን ዓወት ከምፃልና እንዳተመነና ንሎሚ ዝዳሰስናዮ ነዚ መስል ነይሩ ስለምክታልኩም እንዳመስገና እዚ ሓጎስ ናብ ኩሉ ክባፃሕ ከም ትልሙድ ሼር ላይክ ኮመንት ሰብስክራይብ ትገብሩ ንላቦ ኣብ ዓወት ይረኽብና ሰላም